ጥዕና በለይ ዝኸበርኩም ተኸታተልቲ እንኳዕ ልበዓል መስቀል ብሰላም ኣብፅሕኩም እንዳበልና መደብና ጀሚሩ ክሳብ ፍፃመና ሓቢርኩምና ክተምስዩ ዕድመና እዩ። ከምቲ ልሙድ ዜና ፖሊስ ክቐርበልና እዩ። ሓቢርና ንከታተል። ሰላም፣ ድሓን ደቐኒኹም ዝኸበርኩም ተመልከትና ምስ ዜናታት ፖሊስ ምክትል ኢንስፔክተር ገብረ ሚካኤል ኪዳን። ኣብ ከተማ መቐለ ኣብ ዝተፈላለዩ ቦታታት እናተዘዋወሩ ንብረት መኪና እናፈትሑ ገበን ስርቂ ይፍፅሙ ዝነበሩ ተኸሰስቲ ብማእሰርቲ ክቕፅዑ ከም ዝተወሰኖም ቤት ፅሕፈት ፖሊስ ክፍለ ከተማ ቀዳማይ ወያነ ሓቢሩ። ሓጋዚ ኢንስፔክተር ሚኬለ ካሕሱ ተወሳኺ ፀብጻብ ኣለዎ። ከም መብርሂ በዓል ሙያ ታክቲክ ምፅራይ ቤት ፅሕፈት ፖሊስ ክፍለ ከተማ ቀዳማይ ወያነ ምክትል ኢንስፔክተር ሰሎሞን ገብረ መድህን ነባርነቶም ከተማ መቐለ ክፍለ ከተማ ቀዳማይ ወያነን ሰሜንን ዝኾኑ ቀዳማይ ተኸሳሲ ገብረ እግዚኣብሔር ምኒልክ ንርአ፣ ካልኣይ ተኸሳሲ ሃፍቶም ለገሰ በጓለ፣ ሳልሳይ ተኸሳሲ ሮቤል ኣብርሃ ገብረ ስላሴ ዝተባሃሉ ሰለስተ ተኸሰስቲ ካብ ወርሒ ጥሪ 2005 ዓ.ም ክሳብ 14 ለካቲት ውሽጢ ሓባርን ተሓባባርን ብምዃን ኣብ ዝተፈላለያ ክፍለ ከተማታት ከተማ መቐለ ብምዝውዋር ክልተ ኣይሱዙ መኪና ጠጠው ካብ ዝበላሉ ቦታ ብተመሳሳሊ ቁልፊ ኣልዒሎም ናብ ፅምዋ ቦታ ብምውሳድ ዝተፈላለየ ንብረታት እተን መኪና ፈቲሐን ብምውሳድ 6 መኪና ድማ ካብ ዘለዋሉ ዝተፈላለየ ንብረት እተን መኪና ፈቲሐን ብምስራቅ ይስወሩ ከም ዝፀንሑ ሓበሬታ ዝበፅሖ ፖሊስ ክፍለ ከተማ ቀዳማይ ወያነ ምስ ፖሊስ ዞባ መቐለ ጉጅለ ምፅራይ ተጣይሹ ብዝተገበረ ክትትል 14 ለካቲት 2005 ዓ.ም ተኸሰስቲ ኣብ ቁፅፅር ብምውዓል ጉዳዮም ተፃርዩ ናብ ዝምልከቶ ኣካል ምስ ሓለፈ ኣብ ቤት ፍርዲ ክፍለ ከተማ ቀዳማይ ወያነ 9/2005 ዓ.ም ኣብ ዝውዓለ መጋባያ ተኸሰስቲ ኣብ ቁፅፅር ካብ ዝውዓልሉ ዝሕሰብ ቀዳማይ ተኸሳሲ ብ8 ክሲ ጥፋተኛ ኮይኑ ብምርካቡ ብፅኑዕ ማእሰርቲ 10 ዓመትን 6 ወርሕን፣ ካልኣይ ተኸሳሲ ብ4 ክሲ ጥፋተኛ ኮይኑ ብምርግጋፁ ብማእሰርቲ 5 ዓመትን 4 ወርሕን፣ ሳልሳይ ተኸሳሲ ብ2 ክሲ ጥፋተኛ ኮይኑ ብምርጋፁ ብፅኑዕ ማእሰርቲ 1 ዓመትን 11 ወርሕን ክቕፅዑ ተወሲንዎም እዩ። ኣብቲ ዕለት ፍርዲ ዝረኸብናዮም ተበደልቲ ኣይተ ልኡል ታደሰን ኣይተ ጌታቸው ኣበራን ፖሊስ ኣብ ሓፂር እዋን ፈፀምቲ ገበን ኣብ ቁፅፅር ኣውዒሉ ናይ ጥፋቶም ውሳነ ክረኽቡ ብምግባሩ ከም ዝሓገሶም ብምግላፅ ሰብ ንብረት ኣብ ንብረቶም ዝገብርዎ ጥንቃቐ ክሕይሉ ከም ዝግባእ መኺሮም። ቤት ፅሕፈት ፖሊስ ዞባ ደዋ ምብራቅ ትግራይ ካብ ሕዋነ መኾነብ ዘብፅሕ ሓድሽ መንገዲ ተደጋጋሚ ሓደጋ ትራፊክ የጋጥም ስለ ዘሎ ኣሽከርከርቲ ግቡእ ጥንቃቐ ክገብሩ ፀዊዑ። ብተወሳኺ እቲ ቤት ፅሕፈት ፖሊስ ንሓደጋ ትራፊክ መጋደድቲ ዝበሎም 33 ቦታታት ኣፅኒዑ ንበዓል ስልጣን መንገዲ ኢትዮጵያ ኣቕሪቡ ኣሎ። ሕዚ እውን ሚኬለ ካሕሱ ተወሳኺ ፀብጻብ ኣለዎ። ከም መብርሂ ሓላፊ ንኡስ ከይዲ ስራሕ ድሕንነት ትራፊክን ቁፅፅርን ሓደጋ ምፅራይን እቲ ዞባ ኮማንደር ኣለማ ገብረ ማርያም ካብ ሕዋነ መኾኒ ኣብ ዘሎ ሓድሽ ኣስፋልቲ መንገዲ ስርሑ ካብ ዝጅምር ነዘ ኣብ ውሽጢ 8 ኣዋርሕ 45 ሓደጋታት ዘጋጠሙ እንትኾኑ ካብዚኣቶም ድማ 62 ሞትን ከቢድ መጉዳእትን ልዕሊ 6,400,000 ዝግመት ንብረት ዓንዩ ኢሎም። ናይዞም ሓደጋታት መበገሲ ናይ ኣሽከርከርቲ ቅልጣፈን ሸለልትነትን ከም ዘለዎ ኮይኑ ንሓደጋ ቀረባ ዝኾነ 33 ሓደገኛ ቦታታት ከም ዘለዉ ካብ በዓል ስልጣን መንገዲ ኢትዮጵያ ንዝመፁ ተወከልቲ ፖሊስ ትራፊክ ትዘዋ ብዘቕረቦ ፅንዓት መሰረት ኣብቶም ናይ ሓደጋ ቦታታት ዝተባሃሉ ተዘዋዊሮም ርዮም እዮም። ኣብቲ ቦታ ረኺብና ካብ ዘዘራረብናዮም ገናሕቲ ዓበይቲ መካይን ኣራፋይነ ገብረ ሚካኤልን ሓየሎም ኣሰፋን ከም ዝበልዎ እቲ ከይዲ ህንፀት ገና ሙሉእ ብሙሉእ ዘይተዛዘመ እኳ እንተኾነ ክሳብ ሕዚ ግና እኹል ዝኾነ ምልክትን መመልከትን ከም ዘይብሉን ገለገለ ምልክታት ድማ ኣቐዲሞም ሓበሬታ ክህቡ እናተገብኦም ኣብቲ ሓደገኛ ቦታ ምስ በፃሕኻ ዝርከቡ ብምዃኖም ነቲ ሓደጋ መንቀሊ ክኸውን ከም ዝኽእል ተዛሪቦም። ስለዚ ገናሕቲ መካይን ድማ እቲ መንገዲ ብዘይካቶም ሓደገኛ ቦታታት ሜዳን ምችውን ስለ ዝኾነ ግቡእ ጥንቃቐ ብምግባር ህይወቶምን ህይወት ወገናቶምን ንብረት ሃፍቲ ዝሃገርን ኣብ ምሕላው መሪሕ ተራ ክፃወቱ ከም ዝግባእ ኮማንደር ኣለማ ገብረ ማርያም ኣገንዚቦም። እምበር ከዚ ዝኸበርኩም ተመልከትና ንሎም ዝበልናዮም ዜናታት ፖሊስ እዚኣቶም ይመስሊ ነይሮም። ንዝገበርኩም ክታል ኣዝና ንምስግን። ምስ ዝተረፉት ሕሶታት ፖሊስ ሕዚ እውን ሓቢርኩም ናፅንሑ ብርኹም ሸት ተመልከትና ንሎም ዘለና መደብ መሳርሕትና ገብረ ሚካኤል ኪዳኑ ኣብ ከተማ ዓዲግራት ተዘዋዊሩ ዘዳለዎ መደብ ኣሎ። እቲ መደብ እንታይ እዩ ሓቢርና ንከታተሉ እዩ ዝኸውን። ሕዚ እውን ሓቢርና ንከታተል። ኣብ ዓለም ዘይተነግረ እምበር ዘይተገብረስ የለን ዝብል ዝፀንሐ ባህላ ወለዲ
ዝዓመቐ ትርጉም ከም ዘለዎ ተገንዚበ ኣለኹ። ኣብዚ ሓለፈ ንሓደዋኒ ናብ ከተማ ዓዲግራት ተጓዒዝና ካብቲ ኣብ ከተማ ዓዲግራት ክንሰርሑ ሓሲብናዮ ዝኸድናዋኒ ንላዕሊ ኣብ ሓደ ካብ ንኽተኣምኖ ንኸይተኣምኖ ዝቐልል ወረ ሰሚዕናስ ሓቅነቱ ኣረጋጊፅና ንተመልከትቲ ሓሪና የለና እሞ ኣድህበኹም ምሳና ይኹን። ኣብ ከተማ ዓዲግራት ጣብያ ባር ሓሙሽተ ኢና ንርከብ። ኣከያይዳና ናብ ሓንቲ ቅድሚ ሓሙሽተ ዋርሕ ናይ 7 ወርሒ ህፃን ብሰላም ተገላጊላ ኣብ ደገ ሰፊሕ ዳስ ተሰሪሑ ብዕራይ ተሓሪዱ ፍሰስ ተፋሰስ ጥምቀት ቆልዓ ሓሊፉ ዝተባሃለላ ጥምቀት ቆልዓ ካብ ዝሓልፉ እውን ኣስታት 2 ዋርሕ ምስ ሰገረ እቲ ኩነታት ተለዋዊጡ ምስ ሰማዕና መጀመርታ ንበዓል ቤታ ጠኒሰ ካብ እትብሎም ከባቢ 7 ዋርሕ ምስ ኮና ምልክታት ቅድሚ ሕርሲ ከም ዝተረኣያ ንበዓል ቤታ ትዛረቦም። ዓብዪ ወዶም ናብ ሕክምና ሒዝዋ ክኸይድ ብምግባር ናብ ስራሕ ይወፍሩ። እቲ ወዶም ናብ ሆስፒታል ከተማ ዓዲግራት ሒዝዋ ምስ ከደ ገና ይኸ ስለ ዝበሉኒ ኪድ ተመሲሕኻ ንዓይላ ብባጃጅ ኣሳፊራ ናብ ገዝ ትመልሶ ድሕሪ ኢኸ ከባቢ ኣጋምሸት 8 ሰዓት መፂ ኣነ ኣበይት ኣላ እንተበልኩ ከምዚኢላ ኣብ ሆስፒታል መንገዲ ዘኺምኒ ክዕርፍ የ ኢላው ተሪፋ ይብለኒ ዝወደይ ሕራ ኢላ ኣነ ክደልት ንሆስፒታል ከይደ ማለት እዩ ሆስፒታል ከይደ ሲኢናያ ፅኒሐ እስካብ 9 ሰዓት ከባቢ ተመሊሳ ደው ኢላ ሃለይ ባዕላ ምልክት ደው ኢለ ኣበይ ኣላ ክዳ ኣብዚ ከባቢ ጭሩ እንዳ ጨርቆ 06 ኣለኹ እንታይ ትገብር ኣ ኣይ ወዲአ ስለ ዝኾንኩሲ በቃ ዝፅበየካ ኣለኹ ንዓ ኣብ ደገ ሕራ ኢለ ተመሊሰ መፅየ ሓንቲ ዓርካ መስለ ንስቂላያው ናይ ቤተሰብ ናይ መንገዲ እዩ ንሰኣ ኮይና ኣብ መንገዲ ፀኒሓ ነብቲ ከባቢ 06 እንዳ ጭርቆስ መወዲእ ክትኸስኺ ሕጂ ወዲአ እንታይ ደ ሂወት ዘለዎ ሒዝ ክመፅኺ ወ ሂወት ዘለዎ ከመይ ገይርክ ዳ እዚ ሒዝ ክመፅኺ ኣለዎ ኣለዎ ጓል ዘይትገድፍዮ ነ ክፍቲ ሆስፒታል ዘይምፀንሐ ኣይ ሒዝ ክኸይዲ ሸፍን እዮ ኢሎምን እዮም በቃ ናናበሊ ብባጃጅ ገይረ ንገዛ እዩ ገዛይ ኣምፅያ ካብ ገዛይ በቃ ተሸፊኑ ይቀመጡ ኢላሃና ጎረባቢት እውን ኣለዋ መፅን ዝግዕታ ዘብላስ ገለብ ዝሓፅባስ ኣነ ከዓ ብፅባሒቱ በቃ በጊዐ ገዚአ 100 በጊዕ ገዚአ ሂበ ሓሪደ ተቐሚጥና ቆልዓ ይረአን ኣዎ ክንደይ ግዜ ተኸራይና ኣነ ኣይኮኑን ጎረባቢተይ ተኸራኺረን እየን ወ ኣይቕላዕን እዩ ብሱሩ ንፋስ ዝበሃል ከይተቐልዐት ጋዓተ ገይሩ ተበሊዑ ባዕሉ ደው ኢሎ ረቂዩ እንዳዓደለ ማለት እዩ ካብኡ እውን ገለብተ ገይሩ ድሕሪ ኣጋጣማ ንምፅባሒቱ መዓለ ከይደ ደገ ውፅአ ንዓ ሓንቲ ሰበይቱ ደበሶምን ሓንቲ ብዚ መፅያ ኣላን ደገ ንዕና ውፃእን ኢላተን ደገ ውፅአ ንዓ ማለት እዩ ንበርናን ወዲደዳትና ጓዕ ማርያም ወፅ ኪልና ተመሊስና ገዛና ኣብ ዳሕርዋይ እውን ገለብ ሓፂብና ኣቐኒስና እውን ቆልዓ ሃብ ክንሪኦ ክንኩሕለ ኢልና እዚ ተግባራ እዚ ዘሎ ኣፅኒዕና ዘይኮነስ ክንሪኦ ቲ ቆልዓ ከምቲ ንውር ክንኩሕሎ እሞ ፀሓይ ክነውቁዖ ኢልና እያ ኣይኮነን 7 ወርሒ ስለ ተወለደ የርእክኒ ኢላና በልደብደቢልና ገዛና መፅና ቆልዓ ኣብ 7 ወርሓ ስለ ዝተወለደት ዶክተር ከይት ቐልዕያ ኢልኒኡ ኢላ ሸፊናታ እያ ዘላ መዓልትታት እናተደማመሩ ክርስትና ጓል በፅሐ ጠልፊ 3500 ሂባት ከዲና ይብላ ወርቂ እውን ገይራ ዳስውን ተተኺሉ እዩ ብደንቢ ብዕራይ ተሓሪዱ እቲ ጥምቀት ሓሊፉ ኩሉ ሰብ ዋላ ካብቶም ሰብኣይ ዋላ ካብቶም ጎራብቲ ዝረኸብና እየ ማለት እዩ ንሳ ግን ካብታ ውሽጢ ገዛ ከዚ ምሳኻ ናብ ጥምቀት ዝኸዳ ኣለዋ ዶ ኢለያ ኣይ ድሓርእን መፅአን እምበር ጋይሽየን ከይደን ምሳይ ናብቲ ጥምቀት ዝመፃ ጋይሽያ ኢልሃና ሽዑፍቲ ቤተክርስትያን ምስ ከደት ንውሽጢ ኣኣትውን ኣብዚ ከለኹም ስቁ ኢልኩም ንፀጉለይ ምክንያቱም ተቆልዓ ሕምምቲ ኣ 7 ወርሒ ስለ ዝገበረት ኣይትቕበልን ከመይ ገይራ ከይድና ኣነ ድግስ ተገይሩ እንታይ ወፃእ ሞ እንዳይ ክብለካ ውፅ ብዕራይ ገዚአ ወክርስትና ስርዓት ዳስ ሰሪሐ ኣሕሊፈ የ ፈፀሚቑ ተሰንኪቱ ማለት እዩ ኣነ ባዕለይ ቤተክርስትያን ይኮድኩ ንብ ገዛ ዝሰርሕ ስለ ዘይነበረ
ጸብሐ ክንሰርሕ ርፊድና ተጠሚቓ እንተብሂለን መፅአን መፅያ ተቆልዓ ዝኾነ ሰርቪስ ገዛኒኦ እቲ ያብኡ ኣበልገ እያላት ሓንቲ ደቆልዓ እውን ነይራ ከፍከፍ ኢለን ድሓደ ብዓፅያት ተውዒላ ዋዓይት ፈክ እንድያ ዘቆልዓ ንብላ ሞ ግዛ ዓይትብል እንትብል በቃቃ ብዓፅያት ተውዒላ ማለት እዩ። እቲ ቆልዓ ሓፂብካ ይኮነ እንዲ ዝጥመቅ ከመይ ክኸውን ክኢሉ ዝብል ሕቶ መሰልዓልና ኣብ ቤተ ክርስትያን ኣብፂሓ መሊሳታ እምበር እንድሕር ዘይተርእና ኣይነጠምቕን ኢሎምዋ ዝብል ሓበሬታ ኢና ረኺብና። መፅኦም ኣጠሚቖም ዋ እቲ ማዕተብስ መፅኦም ኣሲሮምላ ኣብ ገዛ እቶም ቀሺ ማለት እዩ። ኣጋጣሚ እቶም ቀሺ ባት ነብስና እዮም ንኩሎም ጠይቐዮም ከመይ ከመይ ዳኣ ገይሮም ኣጠሚቖም ዋ ኢለዮም ዋ ንሕናሰ መፅኣ ተዛሪቡኒ ጓል ሸውዓተ ወርሒ ትጥመቕ እያ ኢለዮ ካብኡ ግን ቤተክርስትያን ማይ ክንጥምቀት ክገብረላ ኢለ ኣይግበረ ንባዕለ እየ ክጥመቕ ኢላ መፅያ ካብኡ ወፅያ ካብቲ ቤት ማሕበር ንደጋሃ ድማ ተመሊስና ንሕና ቤተክርስትያን ከይድና ከይትዓቱ ይልዕነ እውን ከልኪለ እያ ካብኡ ኣቕሽቲ እውን ከይኸዱ ናብ ገዛ ኢለ ከልኪለ። በዓል ቤታ ድማ እታ ቆልዓን ይምስል ኣሊገ ሒዛ ከይዳ እምበር ኣይተጠመቐትን ዝብል ወረ እቲ ክርስትና ካብ ዝሓልፍ ድሕሪ ሳልሳይ መዓልቲ ክውረ ሰሚዖም ድሕሪኡ ሰብኣይን ሰበይትን ትርር ዝበለ ናይ ሓሳብ ኣፈላለዩ